ሎም መዓልቲ ብቓል ከገልግለና ፓስተር ግርማይ ተዳልዩ ኣሎ። ንዕኡ ንመንፈስ እግዚኣብሔር ክህቦ እየ። እግዚኣብሔር ይመስገን። ሰላም ኣምላኽ ይብዝሓልኩም። ከመይ ኣለኹም? ገጽኩም ክርኢ ከለኹ ብጣዕሚ ደስ ይብለኒ። እግዚኣብሔር ይመስገን። ኣብ ማእኸል ህዝቢ ኣምላኽ ምዃን ማለት በረኸት እዩ። እግዚኣብሔር ይመስገን። ስለዚ ነቲ ጎንኹም ዘሎ ምሳኻ ኮይነ ንጎይታ ምምላኸይ ብጣዕሚ ሕጎስ ከበልዎ። እግዚኣብሔር ይመስገን። ሃሌሉያ። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ኢሉ። እግዚኣብሔር ይመስገን። ምኽንያቱ ኣብ ቤት እግዚኣብሔር ጽቡቕ ነገር ስለ ዘሎ እዩ። ኣብ ማህሌት እስራኤል እትነብር ድበሎ፣ ኣብ ማእኸል ህዝቡ ዝነብር እግዚኣብሔር ስለ ዘሎ እዩ። ንማንም ደሊና ኣይመጻናን። መን ስለ ዘሎ? የሱስ ስለ ዘሎ። ነታ ኣሚና ድመጸቶ ነብሲ ድማ ጎይታ ኣየሕፍርን። እግዚኣብሔር ይመስገን። እስከ ንጎይታ ክንጸባቦ ኢና። ሎማዓንቲ እግዚኣብሔር ንዓኻ ድኸውን፣ ንዓኺ ድኸውን፣ ንኹላህና ዝኸውን ቃል ኣለዋ። ኣሜን ዶ? ነታ ትኣምን ነብሲ ከምኡ እዩ ጎይታ። እግዚኣብሔር ነታ ትደልዮ ነብሲ እንታይ ይብለና ቃል ኣምላኽ? ሰናይ እዩ። ንዕኡ ደሊና ድሕሪ መጺና ኣይንሓፍርን ኢና። እስከ ኣብ ጸሎት መንፈስ ክንከውን ኢና እሞ ንጎይታ ክንጸባበዮ ኢና። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ኩነታትኩም ኢየሱስ ጎይታ እዩ። ኣብ ነገራትና ኢየሱስ ጎይታ እዩ። ኣብ ኩሉ ነገራትና ኢየሱስ ጎይታ እዩ። እስከ ክንእውጅ ኢና ሎማዓንቲ። ኣብዚ ጉባኤ እዚ ኢየሱስ ጎይታ እዩ። ኣብ ቶሮንቶ ኢየሱስ ጎይታ እዩ። ሕቶ ንዘላዎ ነገራት ተቆጻጺሩ ናተይ ነገር መፍትሒ የብሉን ንዝበለ ኢየሱስ ጎይታ እዩ። ኣብ ምድርና ኣብ ህዝብና ኢየሱስ ጎይታ እዩ። ሃሌሉያ። እስከ ንጎይታ ክንጽውዖ ኢና። ጎይታ ኣብ መንጎና ኣሎ። ጎይታ ይመስገን ከም ቃሉ። ሓደ ነገር ግን ክንገብር ኢና። ዝዳፍእዎ ብዙሓት እንድዮም ነይሮም። ዝተንከፈቶ እሞ ተፈዊሳ ዝኸደት ግን ሓንቲ እያ ነይራ። እስከ ሎማዓንቲ ድማ ተዳፊኤ ክኸይድ ኣይደልን እየ። ጎይታ ንዓኻ ረኺበካ ካባኻ ድማ ገለ ነገር ሒዘ ክኸይድ ይደሊ ኣለኹ እስከ ንበሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሼኮዳ ባዳባ ፋዳ ካንዳዳዳባ ሼዴ። ሃሌሉያ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። እስከ ንኣመና ንበሎ። ኩሉ ተዘየለ የሱስ ኣሎ። ኣብ መንጎና ኣሎ ጎይታ የሱስ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። ኩሉ ተዘየለ የሱስ ኣሎ። ከመይ ገይረ ክኽእሎ ካብ ህላውነትካ ወፂኤ? ከመይ ገይረ ክነብር ካብ ህላውነትካ ወፂኤ? ከመይ ገይረ ክኽእሎ ካብ ህላውነትካ ወፂኤ? ከመይ ገይረ ክኽእሎ ካብ ህላውነትካ ወፂአ። ምሳኻ ተደኸምኩ፣ ምሳኻ ተበርታዕኩ፣ ምሳኻ ከፊኡኒ፣ ምሳኻ ጥዒሙኒ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ። ናስተውዓልና እስከ የሱስ ኣለወ። ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለወ፣ ኩሉ ተዘየለ፣ ኩሉ ተዘየለ የሱስ ኣሎ። ከመይ ገይረ ክህሉ ኣብ ህላውነትካ? ሃሌሉያ። ከመይ ገይረ ክገብር ኣብ ህላውነትካ ወፂአ? ከመይ ገይረ ክነሎ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ ወፂአ? ምሳኻ ተደኸምኩ፣ ምሳኻ ተበርታዕኩ፣ ምሳኻ ጥዒሙኒ፣ ምሳኻ ከፊኡኒ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ። ሃሌሉያ። ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ። መፍትሒ ዝኸውን ኣሕዋተይ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ፣ ኩሉ ተዘየለ የሱስ ኣሎ። ሃሌሉያ። ሻኩራ ባፋዳ ካንዳ ላባሼ። የሱስ ኣብ ዘለዎ ፈውሲ ኣሎ። የሱስ ኣብ ዘለዎ ምንቕቓሕ ኣሎ። የሱስ ኣብ ዘለዎ ቁጻር ምፍታሕ ኣሎ። የሱስ ኣብ ዘለዎ ሕቶ መልሲ ኣለዎ። የሱስ ኣብ ዘለዎ ኣርዑት ምስባር፣ ሓራ ምውጻእ ኣሎ። የሱስ ካብ ምህላው እተላዕለ ነገራት ይጽብቕ። ኣብ ቃና ናይዚ ገሊላ ተረኺቡ ጉዳዮም ዘጸበቐ ጎይታ። ሻካዳ ባፎዳ ማሽት። ሎሚ እውን የሱስ ጎይታ ህያው እዩ። ካብ ህላውነቱ ዝተላዕለ ሕቶኺ መልሲ ኣለዎ። ቁጻርኪ መፍትሒ ክረክብ እዩ። ሻኩራ ባፋካዳ ባሼ። የሱስ ጎይታ ኢኻ። የሱስ ጎይታ ኢኻ። ምስ ሓይልኻ፣ ምስ ክእለትካ ኣብ ዝፋንካ ኣለኻ። ሃሌሉያ፣ የሱስ ጎይታ። ንስኻ ኣይደኸምካን፣ ኣይተሓለልካን። ንድኹም ሓይሊ፣ ንስኑፍ ብርታዐ ትውስኽ ጎይታ። ሕጂ እውን የሱስ ከም ቃልካ ኣብ ማእኸልና ኣለኻ የሱሰይ። ከም ቃልካ ኣብ ማእኸልና ኣለኻ ጎይታ። ንህዝብኻ ሰናይ ምግባር ደስ ዘብለካ ጎይታ። ንህዝብኻ ጽቡቕ ምግባር ዘሐጉሰካ ጎይታ። ሼኮዳ ባፋ። ህዝብኻ እግዚኣብሔር ኣብዚ ዘሎ ንዓኻ ጸሚኡ መጺኡ ኣሎ። ንማንም ደሊና ኣይመጸናን ኣብዚ ቦታ። ንማንም ከነሐጉስ ኣይተኣከብናን ኣብዚ ቦታ። ኢድካ ክትትንክፈና መጺና ኣለና። ኢድካ ክትትንክፈና መጺና ኣለና። ኢድካ ክትትንክፈና መጺና ኣለና። ከምቲ ሰብ ጸርኢ የሱስ ክንሪኦ ንደሊ ኢሎም ዝመጹ እሞ ክብርኻ ዝገለጽካ፣ ሎሚ ድማ ንዓኻ ክንርኢ መጺና ኣለና። የሱስ ጎይታ። ኣብቲ መንፈስ ጎይታ ዘለዎ ሓርነት ኣሎ ተባሂሉ ተጻሒፉ ኣሎ። መንፈስካ ሎሚ ሓራ ምውፃእ ስለ ዝገብር ተመስገን። ምፍዋስ ስለ ዝገብር ተመስገን። ምንጋፍ ስለ ዝገብር ተመስገን። ነፍሳ ስለ ዝድሕና ተመስገን። ኣቦ ኣነ የመስግነካ ኣለኹ። ኣታ ልዕሊ ኩሉ ዝኾንካ ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ናይ ነገስታት፣ ኣብዚ ጉባኤ እዚ ክትርከብ ስለ ዘይነዓቕካና ነመስግነካ ኣለና። እዛ መዓልቲ እዚኣ መዓልትና እያ። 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 እዛ መዓልቲ እዚኣ መዓልትና ኢና። ከም ቃልካ በዛ መዓልቲ ኣምላኽ ዝፈጠራ ንተሓጎስ ባህ እውን ይበለና ዝበልካ እግዚኣብሔር ወይ እዛ መዓልቲ እዚኣ ናይ ሓጎስና መዓልቲ ስለ ዝኾነ ተመስግነካ ኣለኹ። ከም ዝኣተናዮ ስለ ዘይንወፅእ ተመስገን። ቃልካ ተኣምራት ስለ ዝገብር፣ ማእሰርቲ ስለ ዝፈትሕ፣ ምንጋፍ ስለ ዝገብር ኣነ የመስግነካ ኣለኹ። ጎይታ ንቃሉ ብዘገርም ተኣምራት የጽንዖ ነበረ ከም ዝተባሃለ፣ ሕጂ እውን እግዚኣብሔር ድሕሪ ቃልካ ትሰርሕ ኣምላኽ ኢኻ። እዚ ትልእኸልና ቃል ድማ ብኢየሱስ ክርስቶስ ሽም ምድሓን ከምጽእ፣ ፈውሲ ከምጽእ፣ ምንጋፍ ከምጽእ፣ ካብ ዘላቶ ነፍሲ ምውፃእ ከምጽእ ብሽም ኢየሱስ ኣነ ይጽሊ ኣለኹ። ጎይታ ኣብ ህይወት ነፍሲ ወከፍና እዚ ቃል እዚ 100 ክፈሪ ኣነ ብሽም ኢየሱስ ይጽሊ ኣለኹ። ክርዳድ ክዘርእ ዝለኣኽ ኩሉ ናይ ኣጋንንቲ ሓይሊ ኣነ ብሽም ኢየሱስ ይወቅዕ ኣለኹ። ካብዚ ቦታ እዚ ክርሕቕ ብስልጣን ይእዝዝ ኣለኹ። ናይ እግዚኣብሔር መንፈስ ግን ከም ዝደለኻዮ እስኻ ማእኸልና ተመላለስ። ክብሪ ማንም፣ ኧረ ማንም ኣይውሰድ። ኩሉ ክብሪ ተጠቕሊሉ ንዓኻ ይኹን። ብወድኻ ብኢየሱስ ክርስቶስ ሽም ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ነቲ ጎንኹም ደሎ ሎሚ ንዓኻ ዝኸውን ቃል ኣለዎ ጎይታ እስከ በልዎ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ስቕ ኢሉ ኣይእክብኒ። ኣነ ከምኡ እየ ዝኣምን። እግዚኣብሔር ስቕ ኢሉ ንማንም ብኣጋጣሚ ኣብዚ ዘምጾ ሰብ የለን። ኣሜን ዶ? ከምኡ ድሕር ንሓስብ ኮይና ተጋጊና። ክሓልፈና እዩ ድማ እቲ እግዚኣብሔር ዘዳለወልና። እግዚኣብሔር ካብ ጸጉሪ ርእስና ከማን ሓንቲ ክትወድቕ ደየፍቅድ ንዓይኒ ግርማይ ስቕ ኢሉ ኣብዚ ቦታ እዚ ኣይምጻእናን። ክዛረብ ጥራይ እውን ኣይኮነን፣ ክትንከፍ ከምኡ እየ መጽየ ዘለኹ ኣነ። ስለዚ እግዚኣብሔር ይመስገን፣ ሎማዓንቲ እግዚኣብሔር ንነፍሲ ወከፍና ዝኸውን ቃል ኣለዎ። እግዚኣብሔር ድማ ብቓሉ ገይሩ ከተስኣና እዩ፣ ከውፃና እዩ ካብ ዘለናዮ። እግዚኣብሔር ይመስገን። ስለዚ ካብ ቃል እግዚኣብሔር ሎማዓንቲ ካብ ዘፍጥረት መበል 38 ምዕራፍ ደሎ ካብ ቁፅሪ 1 ስጋብ 30 ከንብቦ እየ እሞ ብድሕሪኡ ኣብ ሓንቲ ቦታ እያ ደላ። እቲ ሓሳብ ግን መታን እቲ መልእኽቲ ክሓልፍ እታ ምዕራፍ ከንብባ እየ። እግዚኣብሔር ይመስገን። እታ ምዕራፍ ከንብባ እሞ ብድሕሪኡ ሽዑ ኣብቲ መጨረሽታ ከባቢ ደሎ ኣብ ቁፅሪ 29 ደሎ ከባቢ እየ ደልዩ ደሎ። ብድሕሪኡ ኣርእስተይ ድማ ክነግረኩም እየ። ብሽም ኢየሱስ ከንብቦ እየ። እቲ ምዕራፍ እቲ ክፅሓፍ ከሎ ኣብ ምዕራፍ፣ ኣብ ዘፍጥረት እንድሕር ርኢናዮ ካብ 37 እቲ ምዕራፍ እቲ ክውድእ ከሎ ብዛዕባ ናይ ዮሴፍ ታሪክ እዩ ጀሚሩ። ናይ ዮሴፍ ታሪክ እዩ ጀሚሩ። ኣብ 39 ድማ ናይ ዮሴፍ ታሪክ እዩ ዝቕፅል። ግን ኣብዛ 38 ምዕራፍ ግና ካብቲ ዝነበረ ቀፃሊ ዝነበረ ገለ ነገር ንርኢ። ልውጥ ኣቢሉስ ናይ ይሁዳ ታሪክ ኣብኡ ኣእትይዋ ኣሎ። ናይ ይሁዳ ታሪክ ምፅእ ኢላስ ኣብኡ ኣትያ ኣላ። ዮሴፍ ከምዚ ገይሮም ሸይጦሞ ክብል ፀኒሑ ናይ ዮሴፍ ታሪክ ጠጠው ኣቢሉ ይሁዳ ድማ ከም ዝገበረ ኢሉ እዩ ዝቕፅል። እዚኣ ምዕራፍ እዚኣ ውድእ ምስ በለት ከዓ ዮሴፍ ከዓ ከም ዝኾነ ኢሉ ከዓ ናይ ዮሴፍ ይቕፅል። ስለዚ እግዚኣብሔር ገለ ዝደለዮ ነገር ኣሎ ካብ ናይ ይሁዳ ህይወት ማለት እዩ። ክሓልፈና ዘይድሊ ነገር፣ ፅቡቕ ዝኾነ ነገር ኣብኡ ኣሎ። ኣነ ድማ ዝተምሃርኩሉ ጎይታ ድማ ኣብ ልበይ ዘቐመጦ ስለ ዝኾነ እግዚኣብሔር ካብዚ ክዛረበና እግዚኣብሔር ይመስገን። ካብ ቁፅሪ 1 ጀሚረ ከንብቦ እየ። በቲ ወርሓት እቲ ከዓ ኮነ ይሁዳ ካብ ኣሕዋቱ ወሪዱ ናብ ሒራድ ዝስሙ ኣዳላዊ ሰብኣይ ኣተወ። ይሁዳ ኣብኡ ጓል ሹዓ ዝስሙ ከነዓናዊ ሰብኣይ ረኣየ። ወሲዱ ከዓ ኣተዋ። ንሳ ጠነሰት፣ ወዲ እውን ወለደት፣ ስሙ ድማ ዔር ኣውፅኣትሉ። ደጊማ ከዓ ጠነሰት፣ ወዲ እውን ወለደት፣ ስሙ ድማ ኦናን ኣውፅኣትሉ። ከም ብሓድሽ ከዓ ደጊማ ወለደት፣ ስሙ እውን ሼላ ኣውፅኣትሉ። ንዕኡ ክትወልድ ከላ ይሁዳ ኣብ ከዚብ ነበረ። ይሁዳ ድማ ንዔር በኹሪ ወዱ ታማር ዝስማ ሰበይቲ ኣምፅኣሉ። ዔር በኹሪ ይሁዳ ግና ኣብ ቅድሚ እግዚኣብሔር ክፉእ ነበረ፣ እግዚኣብሔር ድማ ቀተሎ። ሽዑ ይሁዳ ንኦናን ናብ ሰበይቲ ሓውኻ እቶ እሞ ውረሳ፣ ንሓውኻ ድማ ዘርኢ ኣቑም በሎ። ኦናን ግና እቲ ዘርኢ ንዕኡ ከም ዘይከውን ፈሊጡ፣ ኮነ ኸኣ ናብ ሰበይቲ ሓዉ ምስ ዝኣቱ ንሓዉ ዘርኢ ምእንቲ ከይህብ ኢሉ ናብ ምድሪ ከዓዎ። እቲ ዝገበሮ ኣብ ቅድሚ እግዚኣብሔር ክፉእ ኮነ እሞ ንዕኡ ድማ ቀተሎ። ሽዑ ይሁዳ ንሱ ድማ ከም ኣሕዋቱ ከይመውት ኢሉ ንታዕማር ሰበይቱ ወዱ ወደይ ሼላ ክሳዕ ዝዓቢ ኪዲ ኣብ እንዳ ኣቦኺ መበለት ኮንኪ ተቐመጢ በላ። ታማር ድማ ኸይዳ ኣብ እንዳ ኣቦኣ ተቐመጠት። ድሕሪ ብዙሕ መዓልቲ ድማ ጓል ሹዓ ሰበይቲ ይሁዳ ሞተት። ይሁዳ ምስ ተጸናንዐ ንሱ ምስ ሒራ ኣዶላማዊ ፈታዊኡ ናብቶም ኣባጊዕ ዝቖርጹ ናብ ቲምናት ደየበ። ንታዕማር ድማ እንሆ ሓሙኺ ኣባጊዕ ክቖጽር ናብ ቲምና ይድይብ ኣሎ ኢሎም ነገርዋ። ንሳ ኸኣ ሼላ ዓብዩ ክነሱ ሰበይቲ ክትከውን ከም ዘይተዋህበት ረኣየት እሞ ኪዳን ምብላዋን ኣንቢራ መጎልበቢ ተጎልቢባ ኣብ ጥቓ መገዲ ቲምናት ኣብ ዘላ ደገ ዔናያም ተቐመጠት። ቁጽሪ 15፣ ይሁዳ ምስ ረኣያ ገጻ ሸፊና ነበረት እሞ ኣመንዝራ መሰለቶ። ንሱ ኸኣ ሰበይቲ ወዱ ምዃና ኣይፈለጠን እሞ ኣብቲ ጥቓ መገዲ ናብኣ ኣግሊሱ በጃኺ ናባኺ ክኣቱ ሕደግኒ በላ። ንሳ ድማ ናባይ ክትኣቱስ እንታይ እሞ ትህበኒ በለቶ። ኣነ ካብ መጓሰይ ጥቦት መሓስእ እሰደልኪ በላ። ንሳ ኸኣ ክሳዕ እትሰደለይ ተሓዚ ዶ ትህበኒ ኢኻ በለቶ። ንሱ ኸኣ እንታይ ተሓዙ እሞ ክህበኪ በላ። ቀለቤትካን ማዕተብካን እዛ ኣብ ኢድካ ዘላ በትርኻን በለት። ሃባ እሞ ኣተዋ ኸኣ። ንሳ እውን ካብኡ ጠነሰት። ተንሲኣ ኸደት፣ መጎልበቢኣ ኣንቢራ ድማ ክዳን ምብልውናኣ ተኸደነት። ይሁዳ እቲ ተሓዚ ካብ ኢድ እታ ሰበይቲ ክወስድ ብኢድ እቲ ኣዱላማዊ ፈታዊኡ ጥቦት መሓስእ ሰደደላ። ንሱ ግና ኣይረኸባን። ነቶም ሰብ እታ ቦታ እቲኣ እታ ኣብ ኤናያም ኣብ መገዲ ተቐሚጣ ዝነበረት ኣመንዝራ ኣበይ እያ ዘላ ኢሉ ሓተታ። ኣብዚ ኣመንዝራ ኣይነበረትን በሉ። ናብ ይሁዳ ተመሊሱ ድማ ኣይረኸብክዋን፣ እቶም ሰብ እታ ቦታ እቲኣ ኸኣ ኣብዚስ ኣመንዝራ ኣይነበረትን ኢሎም በሎ። ይሁዳ ድማ እንሆ እዚ ጥቦት ሰዲደ፣ ንስኻ ኸኣ ኣይረኸብካያን እሞ መላገጺ ከይከውንሲ ትውሰዶ በለ። ኮነ ድማ ድሕሪ ሰለስተ ወርሒ ኣቢሉ ንይሁዳ ታዕማር ሰበይቲ ወድኻ ዘምያ እንሆ ኸኣ ብዝሙት ጠኒሳ ኣላ ኢሎም ነገርዎ። ይሁዳ ድማ ኣውጽዋ እሞ ትንደድ በለ። ምስ ኣውጽዋ ድማ ናብ ሓሙኣ ኣነ ካብ በዓል እዚ እየ ጠኒሰ ዘለኹ ኢላ ሰደደት። እዚ ቀለቤት እዚ፣ እዚ ማዕተብ እዚ፣ እዚ በትሪ እዚንሲ ናይ መን ኮን ከም ዝኾና እስኪ ኣለሊ በጃኻ ድማ በለት። ይሁዳ ኸኣ ኣለለይዎ፣ ንወደይ ሼላ ካብ ዘይሃብክዋስ ካባይ ንሳ ትቐንዕ በለ። ድሕሪ እቲ ግና ኣይፈለጣን። ኮነ ኸኣ ብግዜ ሕርሳ እንሆ ኣብ ማህጸና ማንታ ነበረ። ኮነ ድማ ክትወልድ ከላ እቲ ሓደ ኢዱ ኣውጽአ። እታ መሕረሲት ከኣ እዚ ቅድም ወጺኡ ኢላ ቀይሕ ፈትሊ ወሲዳ ኣብ ኢዱ ኣሰረትሉ። ኮነ ድማ ንሱ ኢዱ ምስ መለሰ እንሆ ሓዉ ወጸ። ንሳ ኸኣ ከመይ ሰንጢቕካ ባዕልኻ ወጻኻ በለት። ስሙ ድማ ፋሬስ ተባህለ። ብድሕሪኡ ኸኣ ኣብ ኢዱ ቀይሕ ፈትሊ ዝነበሮ ሓዉ ወጸ። ስሙ ድማ ዘራሕ ተባህለ ይብል። እግዚኣብሔር ይመስገን። ኣብዚ እንድሕር ርኢናዮ ታሪኽ ናይ ይሁዳ እዩ ዝነግረና ዘሎ። ከም ዝበልናዮ ናይ ዮሴፍ ጸኒሑ፣ ኣብዚ ግን ናይ ይሁዳ ይነግረና። ይሁዳ ታሪኹ እንድሕር ርኢናዮ ቅድሚ እዚ ነገር እዚ ምዃኑ ንሓዉ ንዮሴፍ ክሸጥዎ ካብቲ ዝደፋፍኦም ሰባት ሓደ እሱ እዩ ነይሩ። ኣብ ምዕራፍ 37 እንድሕር ርኢናዮ ንዮሴፍ ክቐትልዎ ምስ ደለዩ ሽዑ እሱ እንታይ ኢሉ? በቃ ደይንሸጦ። እንዲያውምስ እንታይ ኢልዎም ምስለኩም? ናይ ጥቕሚ ሰብ ስለ ዝነበረ ካብ ሱቕ ኢልና ኣብዚ ደርቢና ንኸይስ ገለ ንጥቀመሉ ነገር ዘይንረክብ ብምባል እንታይ ደልዩ? ዮሴፍ ተሸይጡ ገለ ነገር ተተረኸበ። ካብ ሱቕ ኢልካ ድወሃብ እሞ ንኻልእ ድኸይድ ገለ ነገር ክረብሕ ይደልዩ ነይሩ። ግን ይሁዳ እዚ ገይሩ ብድሕሪኡ ናበይ ከይዱ ድብለና? ናብ ከነዓናዊት ሰበይቲ ከም ዘእተወ እዩ ዝነግረና። ሕጂ ይሁዳ እዚ ኩሉ እንዳገበረ ከሎ፣ ሓደ ካብቲ ዘገርም ነገር እግዚኣብሔር ሓደ ነገር ክገብር ደልዩ። ካብ በዓል ኣብርሃም ጀሚሩ እግዚኣብሔር ንኣብርሃም ዝሃቦ ተስፋ ነይሩ። እቲ ዝሃቦ ተስፋ ድማ እንታይ ነይሩ? ንምድሪ መድሓኒ ዝኸውን፣ መሲህ ዝኸውን ካብ ዘርእኻ ከም ዝመጽእ ኢሉስ ንኣብርሃም ተስፋ ሂብዎ ነይሩ። ንምድሪ ድማ ብኣኻ ክባርኻ ኢሉ ንኣብርሃም ተስፋ ሂብዎ ነይሩ። እዚ ተስፋ እዚ ድማ ክመጽእ ኖርማሊ ካብ መን ኢና ንጽበዮ ነይርና? ኣብርሃም፣ ይስሐቅ፣ ያዕቆብ። ሽዑ ድማ ናይ ያዕቆብ ድማ በኹሪ ወዱ ዝነበረ መን እዩ ነይሩ? ሮቤል እዩ ነይሩ። ሕጂ በተሓሳስባ እንድሕር መጺናዮ፣ እቲ በኹሪ እዩ ክመጽእ ዝግባእ ነይሩ። እንድሕር ርኢናዮ ግን፣ ኣብቲ ታሪኽ እንድሕር ርኢናዮ፣ ናይ ኣብርሃም በኹሪ ወዱ መን እዩ ነይሩ? እስማኤል እዩ ነይሩ፣ ምሽቶ? ናብ ይስሐቅ ምስ ከድና ኸዓ፣ ናይ ይስሐቅ በኹሪ ወዱ ኸ መን ነይሩ? ኤሳው እዩ ነይሩ እምበር፣ ያዕቆብ ኣይኮነን ነይሩ። ኣብዚ ናይ ያዕቆብ ከዓ እንድሕር ርኢናዮ፣ ሮቤል እዩ ክኸውን ነይሩ። ኣብቲ መስመር ክኣቱ ዝግባእ ነበር። ግን መን ክኣቱ ከሎ ንሪኦ መስለኩም? ይሁዳ ክኣቱ ከሎ ንሪኦ። ሓንሳብ ሓንሳብ ናይ እግዚኣብሔር ኣሰራርሓ ኣይንፈልጦን ኢና። እግዚኣብሔር በየን እዩ ዝሰርሕ ኣይንፈልጦን ኢና። ኣብዚ ግን ድሕር ርኢናዮ፣ እቲ ኣሰራርሓ ከማን ካብ መጀመርያ እንድሕር ርኢናዮ፣ ኣብርሃም ንይስሐቅ ወዱ ሰበይቲ ከምጽእሉ ከለዉ እንታይ ኢሉ ኢልዎም ነይሩ? ከነዓናዊት ሰበይቲ ከይተምጽእሉ ኢልዎም። ምኽንያቱ እግዚኣብሔር ናብ ከነዓናውያን ከይኣትዉ ተዛሪብዎም ነይሩ እዩ እግዚኣብሔር። ስለዚ እንታይ ኢልዎ ነይሩ? ንከነዓናዊት ሰበይቲ ከይተምጽእለይ ኢልዎም። ኣብ ምዕራፍ ዘፍጥረት ምዕራፍ 24 1ን 3ን እንድሕር ርኢናዮም እንታይ ይብልሲ? እዞም ኣነ ኣብ ማእኸሎም ዝነብር ዘለኹ ከነዓናውያን ንወደይ ሰበይቲ ከይተተኣታትዎ ብእግዚኣብሔር ኣምላኽ ሰማይ ኣምላኽ ምድርን ኣምሕለካ ኣለኹ ኢልዎ። ኣብርሃም ኣብቲ እርግናኡ ክዛረቦ ከሎ እንታይ ኢሉ? በጃኻ ንወደይ፣ ምኽንያቱ እግዚኣብሔር ናብ ከነዓናውያን ከይትኣትዉ ኢልዎም ስለ ዝነበረ። ብድሕሪኡ እንድሕር ርኢናዮ፣ ይስሐቅ ድማ ንያዕቆብ ጸዊዑ መረቖ ይብለና። ኣብ ምዕራፍ 28 ቁጽሪ 1 እንድሕር ርኢና፣ ኣብ ዘፍጥረት ድማ እንታይ ይብለና? ሽዑ ንይስሐቅ ንያዕቆብ ጸዊዑ መረቖ፣ ከምዚ ኢሉ ድማ ኣዘዞ፣ ካብ ኣዋልድ ከነዓን ሰበይቲ ከይተእቱ ኢልዎ። ድሕር ርኢናዮ፣ ያዕቆብ ድማ ንሮቤል ወሊዱ። እንድሕር ርኢና፣ ይሁዳ ራብዓይ ወዱ እዩ ነይሩ። ካብ ራሄል ካብ ተወለዱ መጀመርያ ሮቤል ተወሊዱ፣ ብድሕሪኡ ስምዖን ተወሊዱ፣ ብድሕሪኡ ድማ ሌዊ ተወሊዱ፣ ብድሕሪኡ ድማ ይሁዳ ተወሊዱ። ይሁዳ ሕጂ እንድሕር ርኢናዮ፣ ኣብዚ ታሪኹ ክኣቱ ከሎ፣ ኣብ ናይ ክርስቶስ የሱስ ዘርኢ ካብ ዝኣተው ሓደ እዩ። የሱስ ክርስቶስ ካብ ናይ መን ዘርኢ ይብለና? ካብ ናይ ይሁዳ ይብለና። ምሽ? ካብ ናይ ይሁዳ ነገድ ዝኾነ እዩ ዝብለና። ምሽ? ካብ ናይ ይሁዳ ነገድ ዝኾነ ኣንበሳ። ንሱ የሱስ ክርስቶስ ክመጽእ ከሎ ግን ካብ መን ዘርኢ መጺኡ መስለኩም? ካብ ናይ ይሁዳ መጺኡ። ናይ ይሁዳ ኣወጻጽኣ ግን ድሕር ርኢናዮ፣ ይሁዳ ሰለስተ ደቂ ነይሮሞ ካብታ ከነዓናዊት ዝወለዶም። እቲ በኹሪ ወዱ ምስ ሞተ፣ እታ ሰበይቱ ታማር እያ ነይራ። ውላድ ስለ ዘይነበሮ ሓደ ነገር ድማ ይፈልጥ ነይሩ። ክወልድ ኣለዎ፣ በኹሪ ዝኾነ ነገር ኣድላይ ስለ ዝነበረ። ሽዑ ኣብቲ ባህሎም ድማ እንታይ ነይሩ? እቲ ዓቢ ወዲ እንድሕር ከይወለደ ሞይቱ፣ እቲ ንእሽተይ ሓዉ ናብኣ ይኣትዋ እሞ፣ እቲ ዘርኢ ናይ መን ይኸውን? ናይቲ ዓቢ ሓዉ። ስለዚ እግዚኣብሔር ነቲ ሓደ ወዲ ይሁዳ ምስ ቀተሎ፣ ክፉእ ነበረ እሞ እግዚኣብሔር ቀተሎ እዩ ዝብለና። ሽዑ እቲ ካልኣይ ድማ እተዋ ምስ ተባሃለ፣ እሱ ኸዓ ኣይደለየን፣ ከዓ እግዚኣብሔር ከዓ ንዑ እንታይ ገበሮ? ቀተሎ። ሽዑ ይሁዳ ጎሪሑ እንታይ ኢሉ? ኦ፣ ኣነ ኣይኮንኩን ኮ ድብል ዘሎ፣ እዛ ሰበይቲ ገለ እያ ማለት፣ ዘዘምጻኽዋ ትቐትለለይ ኣላ ደቀይ ኢሉ በቃ። ስለዚ እንታይ ክገብር ኢሉ? ነቲ ሳልሳይ ወደይ ተሂበያ ኸዓ፣ እሱ ኸዓ እንታይ ክኸውን እዩ? ክመውት እዩ። ስለዚ እንታይ ክብል ኣለኒ? ኪዲ ናብ ኣቦኺ ኪዲ እሞ መበለት ኩኒ ክብላ ኢሉ። ሓንሳብ ሓንሳብ ሰብ እቲ ሓሳብ ኣምላኽ ክዓጹ ይደሊ ነይሩ። ደሓር ግን በዛ ታማር ሰበይቲ ካብ መን ክትወልድ ከላ ንርኢ ኢና? ካብ ይሁዳ፣ ካብቲ ሓሙኣ ማለት እዩ። ሕጂ እቲ ታሪኽ እንታይ ኮይኑ? እዛ ሰበይቲ እዚኣ ብጣዕሚ ጎራሕ እያ ነይራ። ጎራሕ ዝነበረት ዘርኢ ክትወስድ ስለ ዝነበራ፣ ካብ ሓሙኣ ክትወልድ ከላ፣ እሱ መጺኡ ብምንታይ ክሽፍና ሓሲቡ ነይሩ? ብሓደ ዕየት፣ ብሓደ ጥቦት እዩ። እሳ ግን ጎራሕ እያ ነይራ። እንታይ ኢላቶ? ከምቲ ሕጂ ኣብዚ ዓዲ ገለ እንድሕር ክትገዝእ ከይድካ፣ ኦ፣ እሞ ደኣ እሞ ካሽ የብለይን ወይ ገለ ድሕር ኢልካዮም፣ ገለ ነገራት ትሕዝ። ኦኬ፣ እንታይ ከትሕዝ ዝኽእል ሰብ መስለኩም? ድራይቭ ላይሰንሰይ ምሳኻ እሞ ትጽናሕ፣ ኣነ ገዛ ከይደ እንታይ ከምጽእ እየ? ገንዘብ ምስ ኣምጻእኹ ክህበካ እየ። ከምኡ ዓይነት እያ። ንሳ እንታይ ኢላቶ? መለለዪ ናቱ ዝኾነ ነገር እሱ ምሃበኒ፣ ሽዑ ተምጻለይ። ይሁዳ ነዛ ሰበይቲ እዚኣ እንታይ ገይርዋ ነይሩ? ፈሪድዋ ነይሩ። ምስ ሰምዐት፣ ነፍሰ ጾር ኮይና ምስ ሰምዐት እንታይ ክብል ጀሚሩ እሱ? ትንደድ ኢልዋ። በቃ ትንደድ ኢልዋ፣ ፈሪድዋ። እንኮላይ ንመን መስለኩም? ነቲ ኣብ ውሽጣ ዘለዉ ክልተ ማናቱ ከይተረፈ ንዖም ኮላይ እንታይ ገይርዎም? ፈሪድዎም። ግን ደሓር ግን ካባይ ንላዕሊ ትቐንዕ እዚ ኢሉ ብዛዕባኣ ክናሳሕ ከሎ ንርኢ። ኣነ ከፊኤ ወደይ ስለ ዘይሃብክዋ፣ እሳ ግን ቅንዕቲ ነይራ፣ ዘርኢ ክወለድ ከም ዘለዎ ኢሉ ብዛዕባኣ ጽቡቕ ክዛረብ ከሎ ንሪኦ። ሕጂ ኣብኡ ግን ዝኾነ እቲ ኣውራ ደለዮ ዘለኹ ነገር እንተሃለወ፣ እዞም ዝመጹ ማናቱ እየ ኣውራ ክዛረበሎም ደልየ ዘለኹ ኣነ። ሽዑኡ ነፍሰ ጾር ኮይና ማንታ ኣብ ውሽጣ ነይሮም፣ ኣሕራሲት መጺኣ ክትሕርስ ኮላ ሽዑኡ እቲ ቀዳማይ ከምኡ ይጥቀማ ኮነ ሲስተም ማለት እዩ። ማናቱ ኮይኖም ድሓር ኣየናይ እዩ መልክዑ ኣይትፈልጦን ኢኻ። ዘ ሴም እንተኾይኑ ምስ ተወለድ ኣየናይ እዩ ቀዳማይ ወፂኡ፣ ኣየናይ ካልኣይ ወፂኡ። ምኽንያቱ ዋላ ናይ ሰከንድ ናይ ደቃይቕሲ በኹርሱ ስለ ዝበሃል ማለት እዩ። እንድሕር ርኢናዮ ኣብ ናይ ያዕቆብ እውን ከምኡ ነይሩ ምሽ? ኤሳው፣ ያዕቆብ ማናቱ ነይሮም፣ በኹሪ ከመይ ገይሩ ከም ዝሸጦ ንርኢ ኢና። ኣብዚ ኸዓ መታን ከምኡ ከይከውን ነቲ ቀዲሙ ዝወፅእ እንታይ ይገብራሉ ነይረን? ኣብ ኢዱ ቀይሕ ፈትሊ እስር ኣብላሉ። ሽዑኡ ምስ ተወለደ መን ምዃኑ ይፍለጥ መስለኩም? እቲ በዓል ቀይሕ በኹሪ ይበሃል ነይሩ። ሕጂ እዚ ቀዳማይ ዝወፀ ኢዱ ምስ ኣምፀ ክሳይ ገይሩ። ብድሕሪኡ ከ ይውፃእ ዶ? ኣይወፀን። ሓያል ሰብ ነይሩ፣ ግን ንዕኡ ሰንጢቑ መፂኡ፣ ካልእ መፂኡ። ሕጂ እቲ ሰንጢቑ ዝመፀ መን እዩ ነይሩ? ፋሬስ እዩ ነይሩ። ኣርእስቲ ናይ ሎሚ እንታይ ይመስለኩም? ሰንጢቕካ ውፃእ እያ ትብል ዘላ። እቲ ናይ እግዚኣብሔር መጠቀሚ ክትከውን ክሕዘካ ብዙሕ ነገር ክቕድመካ ክሽፍነካ ዝደሊ ነገር ኣሎ እንድዩ? እታ ሰበይቲ፣ እተን ኣንስቲ እንታይ ኢለን ኢለዋ መስለኩም ኣብቲ መጨረሻ? ኣብ 38 ሲ እንታይ ኢሉ? ኦኬ። ኣብ 29፣ 28 እንታይ ይብል? ኮነ ድማ ክትወልድ ከላ እቲ ሓደ ኢዱ ኣውፅአ፣ እቲ ማሕረሲት ከዓ እዚ ቅድም ወፂኡ ኢላ ቀይሕ ፈትሊ ወሲዳ ኣብ ኢዱ ኣሰረትሉ። ኮነ ድማ ንሱ ኢዱ ምስ መለሰ እንሆ ሓዉ ወፀ። ንሳ ከዓ ከመይ ሰንጢቕካ ባዕልኻ ወፃእኻ በለቶ። ከመይ ባዕልኻ ሰንጢቕካ ወፃእኻ በለቶ። ስሙ ድማ ፋሬስ ተባህለ። ብድሕሪኡ ከዓ እቲ ኣብ ኢዱ ቀይሕ ፈትሊ ዝነበሮ ሓዉ ወፀ፣ ስሙ ድማ ዛራሕ ተባህለ ይብለና። እንድሕር ርኢናዮ፣ እዚ ፋሬስ ዝብል ትርጉሙ እንድሕር ርኢናዮ፣ ጥሒስካ ምውፃእ ወይ ከዓ ሰንጢቕካ ምውፃእ ማለት እዩ። ትርጉም ክህብዎ ከለዉ ንፋሬስ ዝብል ነገር ዘይተሓዝ ሰንጢቑ ዝወፅእ፣ ዘይተሓዝ ጥሒሱ ዝወፅእ፣ ከምቲ ሽሙ ከምኡ ኮይኑ። ኣብ መጽሓፍ ቅዱስና ድማ እንድሕር ርኢናዮ፣ ዘርኢ ናይ የሱስ ድማ መን ኣትዩ ኣሎ ብለና? እዚ ፋሬስ ዝብል ኣብኡ ኣትዩ ኣሎ። ፋሬስ ከይወፅእ ግን ሓደ ከልካሊ ዝነበረ ቀንዲ መን እዩ ነይሩ መስለኩም? ይሁዳ ብዙሕ ጽዒሩ ምሽ? ከም ዘይውለድ ኮይኑ ንሳ ክትቅተል ብዙሕ ነገር ገይሩ ነይሩ። እዚ እግዚኣብሔር ብኡ ክብሩ ክገልጽ ዝደለየ፣ ብኡ ድማ ክርስቶስ ክግለጽ ዝደለዮ ነገር ግን ነገራት ኩነታት ክሕዞ ኣይከኣል፣ ሰንጢቑ እዩ ወፂኡ። ንምንታይ ግን ኣነ ሕጂ ክሓስብ ከሎ፣ ንምንታይ ንይሁዳ እዚ ክገብር ከሎ እሞ ከዓ ኣብ ዘይከውን ክኣቱ ከሎሲ ብሰብ እንታይ ምተባሃለ መስለኩም? ንስኻ ኣብዚ ዘርኢ እዚ ክትኣቱ ይግባኣካን እዩ፣ ክትወፅእ ኣለካ። ኖ፣ መስመርካ ኣይኮነን ክበሃል ነይርዎ። እግዚኣብሔር ግን ኣብቲ መስመር ኣእትዎ። ዜረ ዜረ ናብ መን እየ ክመጽእ ደልየ መስለኩም? ናብ ርእሰይ እየ ክመጽእ፣ ናባኹም፣ ናብ ነፍሲ ወከፍና እየ ክመጽእ። ዘይግብኣና ክብሪ መን ሂብና መስለኩም? የሱስ ጎይታ ሂብና። ኣብ መስመር ክንኣቱ ዘይግብኣና ብክርስቶስ ዘርኢ ኣብርሃም ወረስቲ ክንከውን ገበረና። እዚ ዘይፈቱ መን ኣሎ መስለኩም? ጸላእ ኣሎ። እዚ ዘይፈቱ ጸላእ ኣሎ። ሕጂ ጸላእ ድማ ኩሉ ግዜ እንታይ እዩ ዝገብር? ናብቲ እግዚኣብሔር ዝበለካ ከይትኸይድ ዝዓግት እዩ። እቲ እግዚኣብሔር ብኣኻ ክገብሮ ዝደለየ ነገር መታን ከይግበር ጸቒጡ ክሕዘካ፣ ብኹነታት ክሕዘካ እዩ ዝደሊ። ከም ፋሬስ ሰንጢቕና ክንወጽእ ይግባኣና። እግዚኣብሔር ኣብ ዘመን እዚ ዝደሊ ዘሎ ቤተ ክርስቲያን ካብ ዝተተሓዘቶ ነገር ክትወጽእ ኣለዋ። ብብዙሕ ነገር እንድያ ተታሒዛ ዘላ ቤተ ክርስቲያን ክትስእ ኣለዋ። ከም ፋሬስ ሰንጢቓ ክትወጽእ ኣለዋ። ብክርስቶስ የሱስ ዝተዋህባ ብኹርነታ፣ ብክርስቶስ ዝተዋህባ መሰል ውልድነታ መታን ከይሕዝ ካልእ ኣብ ኢዱ ቀይሕ ኣእትዩ maybe ክዓግት ዝደሊ ክህሉ ይኽእል ይኸውን። ጎይታ ግን ቤተ ክርስቲያን ዝብል ዘሎ ነገር ተሃለወ፣ ቤተ ክርስቲያን ተስኢ፣ ሰንጢቕኪ ውፂ። ኩነታት ኣይሓዝኪ። ናብቲ እግዚኣብሔር ዝበለኪ ክትከዲ እንድሕር ኮንኪ ሰንጢቕኪ ውፂ። ቤተ ክርስቲያን ማለት ድማ መን እዩ? መን እዩ? ኣነ እስከ በሉ። ንሕና ንኻልእ እንዲ ደሪኡ ኣነ እየ ቤተ ክርስቲያን። ምኽንያቱ ኣነ፣ ንስኻ፣ ንስኺ ኩላህና ምስ ተኣከብና ኢና ቤተ ክርስቲያን። ስለዚ ኣነ ሰንጢቐ ክወፅእ እደልየኒ ኣሎ ጎይታ። ኣብዚ ናይ መጨረሽታ ዘመን ኣብ ዘለናዮ ኩነታት ነገራት ከይተተሓዝና ንጎይታ ክንወፅእ ይደልየና ኣሎ። ጎይታ ብኣና ክግለጽ ይደሊ ኣሎ። ጎይታ ብኣና ክሰርሕ ይደሊ ኣሎ። ጎይታ ብኣና ገይሩ ክዓዪ ይደሊ ኣሎ። ቤተ ክርስቲያን ካብ ደቀሰቶ ክትስእ ይግባእ። ሓንሳብ ሓንሳብ እቲ ብኹርነት ኣገዳሲ ስለ ዝኾነ ኣብዚ እንድሕር ርኢናዮ ሰንጢቑ ወፂኡ። እታ መሕረሲት ከማን ስጋብ ትግረም፣ ኣንታ ከመይ ባዕልኻ ሰንጢቕካ ወፂኻ ኢላቶ። በቃ ንሳ እኮ ፈሪማሃሉ ነይራ፣ ንስኻ ኣይኮንካን ኢላ ነቲ ሓደ እኮ ሂባቶ ነይራ። ሓንሳብ ሓንሳብ ባዕልና ንመሰልና ነቲ ዘለና ክንስንጥቆ ዝግብኣና ባዕልና ኣሕሊፍና ንህቦ ኢና። ኤሳው እንድሕር ርኢናዮ ከምኡ እኳ ገይሩ ምሽ ዶ? እሱ በኹሪ ነይሩ ምሽ? ደሓር ግን እዛ ናይ ከብዲ ነገር ምስ መጸት ምእንቲ ዓደስ ክበልዕ ኢሉ በኹርንኡ እንታይ ገይርዋ? ሸይጥዋ። ሎሚ እኮ እቲ ብክርስቶስ ዝተዋህበና ብኹርነት ውልድነት ሰይጣን ካብቲ ዝጥቀመሉ ዘሎ ነገር በዚ ምድራዊ ነገር ክንተሓዝ እዩ ዝደልየና። ሰይጣን ሰንጢቕና ከይንወፅእ፣ ነቲ እግዚኣብሔር ዝበለና መታን ከይንግለጽ ሰይጣን በዚ ምድራዊ ነገር ሒዝና። ንነፍሲ ወከፍና ርእስና ንሕተት እስከ። ነቲ ዝተጸዋዕኩሉ ዓላማስ ጠጠው ኢለ ዶ ኣለኹ? ነቲ ጎይታ ዝጸዋዓና ዓላማ ንኽቡር ነገር ኢና ተጸዊዕና። ኣነ ኩሉ ግዜ ኣብዚ ጠጠው ክብል ከለኹ ዝዛረቦ ምሽ ኣሎ። ኣነ እግዚኣብሔር ድሕር ዘይጥቀመለይ ኮይኑ፣ እግዚኣብሔር ድማ ብኣይ ዘይሰርሕ ተኾይኑ ኣብዚ ምድሪ እዚ ብህይወት ሓንቲ መዓልቲ ምጽናሐይ ትርጉም የብሉ። እዛ መዓልቲ እዚኣ ተዋሂባትኒ ዘላ ክብሪ እግዚኣብሔር ከውሪ እየ። ምሽ ዶ? ብህይወት ክነብር እየ፣ ኣይክመውትን እየ። ክብሪ ኣምላኽ ድማ እንታይ ክገብር እየ? ከውሪ እየ። ስለዚ ሎሚ ዘለኹ ኣነ ናይ እግዚኣብሔር ክብሪ መውረይ፣ ናይ እግዚኣብሔር ስራሕ መውረይ፣ ናይ እግዚኣብሔር መጠቀሚ ክኸውን እየ። ድሕር ነዚ ዘይከውን ኮይነ ከምቲ ሃዋርያ ጳውሎስ ዝበሎ ምኻድ ይሕሸኒ ኢሉ። ምሽ ዶ? ግን ምንባረይ ንስራሕ ጎይታ ሓንቲ መዓልቲ ምውሳኸይ ንዓኻትኩም ይጠቕመኩም እዩ ክብሎም ከሎ ንርኢ። ኣነ ብህይወት ደው ምባለይ፣ ነፍሲ ወከፍና ብህይወት ደው ምባልና ካብ ኩነታት ወፂና፣ ካብ ዝሕዘና ወፂና ጠጠው ክንብል ከም ፋሬስ ሰንጠቕቲ ክንከውን፣ ነቲ እግዚኣብሔር ብኣና ዝሓሰቦ ነገር ክንዓዪ ጠጠው ክንብል ክንወፅእ ክንትስእ። ንያዕቆብ ንኤሳው ሓደ ሽዑ ሃረምረም ኣቢልዎ ክኸውን እኮ። ምሽ ዶ? ካልእ ከማን ተትኸውን ትብል ሓንሳብ ሓንሳብ ሲ፣ ዝግኒ ከማን ተዝኸውን እኮ ሲ ሓደ ነገር ነይሩ ገለ ትብል ኢኻ። ዓደስ ዝኣክል፣ ብኹርንኡ ዝኣክል፣ ክቡር ነገር ዝኣክል ከሽጦ ከሎ ንርኢ። ሎሚ እግዚኣብሔር እኮ ንኽቡር ነገር ይጸውዐና ኣሕዋተይ። ንዓቢ ነገር ተጸዊዕና ከለና ሓንሳብ ሓንሳብ ብጣዕሚ እየ ድሓዝን ኣነ። ከመይ ዝኣመሰለ ጸጋ ዘለዎም ሰባት በቃ እዚ ምድራዊ ዶላር ንኽኣርዩ በቃ የለን። እግዚኣብሔር ንኽቡር ነገር ጸዊዕካ ክነሱ፣ እግዚኣብሔር ንዓቢ ነገር ጸዊዕካ ክነሱ በቃ የለን። ኖን ምግልጋል ዘይኮነስ ናይ ጸሎት ግዜ ድዩ ናይ ቃል ግዜ ድዩ ዚሮ ኣብ ተርፈሉ እዩ። ጸላኢ ከምዚ ገይሩ እዩ ድቁስ ዘብለካ። እግዚኣብሔር ግን ከውፃና ይደሊ ኣሎ። እግዚኣብሔር ግን ከበራብረና ይደሊ ኣሎ። ከም ፋሬስ ሰንጢቕካ ውፃእ። ኣነ ንዓኹም መልእኽቲ ዘለኒ ንሱ እዩ። ከም ፋሬስ ሰንጢቕኪ ውፂ። ከም ፋሬስ ሰንጢቕካ ውፃእ። ቤተ ክርስቲያን ከም ፋሬስ ሰንጢቕኪ ውፂ። እግዚኣብሔር ኣብዚ ዘመን እዚ ጳውሎስ ኣይፅውዕ፣ ንኻልእ ኣይፅውዕ። ናይ ዘመን እዚ ጳውሎስ መን እዩ? መን እዩ? ኣነ ወንሕና ኣይኮናን። ኣነ ዝብል ነገር ኢና ንደሊ። ኣነ ናይ ዘመን እዚ ቃል ኣምላኽ እንታይ ይብል? ካብ ሞት ኣንበሳ ህያው ዝኾነ እንታይ ይሓይሽ? ከልቢ ይሓይሽ ኢሉ። ሓንሳብ ሓንሳብ በዓል ክስቶ፣ በዓል ክስቶ፣ ናይዚ ዘመን ጳውሎስ ንስኻ ኢኻ፣ ናይዚ ዘመን ዲቦራ ንስኺ ኢኺ። እግዚኣብሔር ዝጥቀመሉ ኣገልጋሊ ናይ ጎይታ ንሕና ኢና ኣሕዋተይ። ስለዚ እግዚኣብሔር ክንበጽሖ ዝጸውዓና ዓላማ ኣሎ። ኣብ ፊልጲ ሳልሳይ ምዕራፍ ኣላ ሓንቲ ጥቕሲ ደስ ተብለኒ። ሃዋርያ ጳውሎስ እዚ ዓይነት ሰብ ስለ ዝነበረ ናብቲ ዝተጸውዐሉ ዓላማ ዝኸይድ ብኹነታት ነገር ዘይተሓዝ ስለ ዝነበረ እንታይ ኢሉ? ኣብ ምዕራፍ 3 ቁጽሪ 12 እንታይ ኢሉስ? ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እንታይ ይገብር ኣለኹ ኢሉ? ይደፍእ ኣለኹ። ዝሕዘኒ ወላ ሓደ የለን። ብስንጠቕ ሰንጢቐ ናብቲ ዝተባህለኒ ነገር ክኸይድ እየ ዝብል ዘሎ። ዝዓግት ከ ኣሎ ዶ? መሊኡ ኣሎ። ኣነ ግን ናብቲ ዓስቢ ዓወት እመጣጠር ኣለኹ ኢሉ። ጎይታ ይመስገን። እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ምሽ ብዙሕ ግዜ ይዛረቦ ኣሎ። ሎማዓንቲ ብጣዕሚ ጽቡቕ ናይ ኣምልኾ ግዜ ነይርና። ጎይታ ይመስገን። ኣነ ብጣዕሚ ተባሪኸ፣ ካብ መጠን ላዕሊ ተባሪኸ። እዚ ግን ንዓና እንታይ እዩ ይመስለኩም? ኪፍ ኪፍታ እዩ። ኩሉ ግዜ ካብዚ ዝበልጽ ጎይታ ኣለዎ። እዚ ይኮነን ኣምላኽና። ቤተ ክርስቲያን ከምዚ ይኮነትን ኣሕዋተይ፣ ክትስእ ኣለዋ። እግዚኣብሔር ክዓዪ ይደሊ ኣሎ። እግዚኣብሔር ክሰርሕ ይደሊ ኣሎ። ግን መን ክስንጥቕ ክትስእ ኣለዎ መስለኩም? ኣነ ሰንጢቐ ክትስእ ኣለኒ። ዝሕዘኒ ኩሉ ገዲፈ፣ ዝጎተኒ ኩሉ ንድሕሪት ገዲፈ፣ ጎይታ ኣነ ኣለኹልካ ክብሎ። ሓወይ ንስኺ ሓብተይ ድማ ከምኡ፣ ኩላህና ከምኡ ክንብል ከሎ እግዚኣብሔር ንቤቱ ከልዕላ ይደሊ ኣሎ። ይሁዳ እቲ ታሪኹ መጀመርታ ካልእ ነይሩ። እግዚኣብሔር ፈትዩ ብኡ ክጥቀም ምስ ደለየ ግና ታሪኹ ክልወጥ ከሎ ነይሩ። ኣብ ምዕራፍ 49 ያዕቆብስ ንደቁ ክባርኾም ከሎ ንይሁዳ ዝባርኾ በረኸት ኣሎ። ኣብ ምዕራፍ 49 ካብ 8 ስጋብ 10 ደሎ እንታይ ኢልዎ? ኣታ ይሁዳ ኣሕዋትካ ክመስግኑኻ እዮም። ኢድካ ኣብ ክሳድ ጸላእትኻ ክትከውን እያ፣ ክትከውን እያ። ደቂ ኣቦኻ ክሰግዱልካ እዮም። ይሁዳ ንስኻ እንታይ ኢኻ ኢልዎ? ሸደን ኣንበሳ። ወደይ ካብ ምርኮ ደይብካ ከም ኣንበሳ ተኸርምዩ ደቀሰ። ከም ኣንሰይቲ ኣንበሳ እኳ ደኣ መን የተንስኦ? ሺሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ካብ ማእኸል ኣእጋሩ እንታይ ክኸውን እዩ? ኣይዝንብልን። ህዝብታት እንታይ ገብርዎ? ብቕድሚኡ ደሎ እኮ ንበዓል ሮቤል፣ ንበዓል ስምዖን፣ ንበዓል ሌዊ ዝተዛረቦም ድሕር ደሊኹም ላዕሊ ከይድኩም ኣንብብዎ። ከምዚ ኣይኮነን። ናቶም ኩሉ ኔጌቲቭ ነገር እዩ ነይርዎ። ንይሁዳ ግን እንታይ ኢልዎ? ንስኻ ሸደን ኣንበሳ ኢኻ። ዘንጊ መንግስቲ ኸዓ ካባኻ እንታይ ይገብርን ኢልዎ? ይዘንብልን ኢልዎ። ንምንታይ? ክርስቶስ ይመጽእ ነይሩ እያ። ካብ ነገድ ይሁዳ ኣንበሳ ዝኾነ የሱስ ብኡ ገይሩ ዝመጽእ ነይሩ። ኣብቲ ታሪኽ እንድሕር ርኢናዮ፣ ኣብ ወንጌል ማቴዎስ እንድሕር ርኢናዮ፣ ምዕራፍ 1 ኣብኡ ኣትዩ ኣሎ። ምዕራፍ 1 ካብ 1 ስጋብ 3 እንታይ ኢሉ? መጽሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም። ኣብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንኣሕዋቱን ወለደ። ሽዑ ኣብኡ መን ኣሎ? ይሁዳ ኸዓ ካብ ትእማር ንመን ወለደ? ንፋሬስን ንዛራን ወለደ። ፋሬስ ንኤስሮም ወለደ፣ ኤስሮም ከዓ ንኣራም ወለደ። ናበይ በፂሑ መስለኩም? ናብ የሱስ መፀ። ፋሬስ ሰንጢቑ ምስ ወፀ ጎይታ ብኡ ከቢሩ። ንስኻ ሰንጢቕካ ተወፂኻ ጎይታ ብኣኻ ክኸብር እዩ። ንስኺ ሰንጢቕኪ ተወፂኺ ጎይታ ብኣኺ ክኸብር እዩ። ብግብርና ኣይግብኣናን፣ ኣብ መስመር ክንኣቱ ይግብኣናን። ይሁዳ ብዝሰርሖ ነገር ኣይግብኦን ነይሩ። ጸጋ ዝበሃል እሱ እዩ። ዘይግብኣካ ክትረክብ ከለኻ ጸጋ ዝበሃል እሱ እዩ። ንሕና ድማ ልክዕ ኢና እኮ። ጎይታ ብኣና ክኸብር ፈትዩ። ቅድም ዝደሊ ካልእ እኮ ነይሩ እዩ፣ ኣብ ኢዱ ምልክት ዝተገበረሉ። ግን ኖ፣ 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 ኣነ እየ ዝወፅእ ኢሉ ፈሪሱ ወፂኡ። ክሕዘካ ብዙሕ ዝለዓል ነገር ክህሉ ይኽእል እዩ። ግና እግዚኣብሔር ድማ ሰንጢቑ ዘውፅእ ሓይሊ ይህበካ ኣሎ። ኣብ ልዕሊ ኩነታትካ ክትመላለስ ዘኽእል ሓይሊ ጸጋን ይህበካ ኣሎ። እግዚኣብሔር ይመስገን። ኣብ ራእይ ዮሃንስ 5ይ ምዕራፍ እንታይ ኢሉ ኣሎ? ካብቶም ሽማግለታት ሓደ ድማ፣ ቁጽሪ 5፣ 5:5፣ ካብቶም ሽማግለታት ሓደ ድማ፣ "ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተሙን ክፈትሖ እንታይ ስዒሩ ኣሎ" ብለኒ። መን እሱ? ካብ ነገድ ይሁዳ ዝኾነ እቲ ኣንበሳ። የሱስ ኣንበሳ፣ ይሁዳ ኣንበሳ ተባሂሉ። ንስኻ ኣንበሳ ኢኻ፣ ንስኺ ኣንበሳ ኢኺ። ምኽንያቱ ወዲ ኣንበሳ ካልእ ክኸውን ኣይክእልን። ወዲ ኣንበሳ እንታይ እዩ? ኣንበሳ። ምሽቶ ኣቦና ኣንበሳ ተኾይኑ ንሕና ኸዓ ኣናብስ ኢና። ስለዚ ኣንበሳ ኸዓ ብምንም ነገር ኣይፈርሕን እዩ። ንይሁዳ እንታይ ኢልዎ? በቃ ትድቅስ፣ ምንም ኣይጨንቃን፣ ዝድላዩ ይምጻእ ከም ሽደን ኣንበሳ ኢልዎ። ስለዚ ሎሚ ሓንሳብ ሓንሳብ ነገራትና ክሕዘና ሰንጢቕና ዘፍርሕ ነገር ኣሎ። እሞ ኸ እንታይ ክትከውን? ምሽቶ ብፍላይ ኣብዚ ዘለናዮ ናይ ሰሜን ኣሜሪካ ናብራ ሰብ ክጎይ ኢኻ ትረኽቦ። በቃ ክጎይ ምሽ ኣሎ። ንናብራ ክስዕር ኢሉ ኣይትስርሑ ኣይኮንኩን ድብል ዘለኹ። ሓደ ሓደ ግዜ ግን እቲ መንፈሳዊ ነገር ኣጥፋእ ኣቢልና የለና፣ የለና ኣብቲ መንፈሳዊ ነገር። ሎሚ ከነቓቕሐኩም ስለ ዝደለኹ እየ። እግዚኣብሔር ኣብ ውሽጠይ ዘቐመጦ ነገር ተሃለዎ፣ ቤተ ክርስቲያን ክትስእ ኣለዋ። ቤተ ክርስቲያን ክትስእ ኣለዋ። ኣብዚ ዘመን እዚ ጎይታ መላእኽቲ ምጪ ኣብዚ ምድሪ ክሰብኽ ኣይንጸበዮ። ኣነ ናይ ጎይታ መጠቀሚ፣ ንስኻ ንሳኺ ናይ ጎይታ መጠቀሚ። ሓደ ኣገልጋሊስ እንታይ ገይሩ፣ ሓደ ምሳሌ ነዊሕ ግዜ ክነግረና ከሎ ይዝከረኒ። ንሓደ ፈረስ ሲ፣ ፈረስ፣ ዓቢ ፈረስ፣ I think ፈረስ እዩ፣ ረሲዐ ተዘይኮይነ፣ ሓደ ፈረስ ሲ እንታይ ክገብሮ ደልዩ? ክቐብሮ ደልዩ። ብህይወቱ ከሎ ክቐብሮ ደልዩ። ሽዑ ብጣዕሚ ማዕረ እቲ ቁመት ናይቲ ፈረስ ኣዕሚቑ፣ ኣዕሚቑ፣ ኣዕሚቑ ብጣዕሚ ንታሕቲ ኩዒቱ። ሽዑ ደፊኡ ነቲ ፈረስ እንታይ ገይርዎ? ኣብኡ እትይዎ። ሕጂ ምስ ኣእተዎ ብህይወት እዩ ክቐብሮ ደልዩ። በቃ ነቲ ፍሒሩ ሓመድ ካብኡ ደውፅኦ፣ በቃ ከምዚ ገይሩ ኣብኡ እንታይ ክገብሮ ጀሚሩ? ኣብቲ ልዕሊ እቲ ፈረስ ክገብሮ ጀሚሩ። ወዮ ፈረስ እንታይ ክገብር ጀሚሩ ይብሎ። ኣብዚ ኮር ገፍ ከብል ጀሚሩ። እቲ ሓመድ ንታሕቲ ወረድ። ገፍ ከብል። እቲ ሓመድ ኣብ ልዕሊኡ ዘሎ፣ ሽዑ ኣብ መሬት ምስ ኮነ ከዓ ልዕል ይበል ይወፅእ፣ ልዕል ኢሉ ይወፅእ። ኣብ መጨረሻ እዚ ሰብኣይ እሱ ክገብር ፈረስ ክወፅእ፣ እሱ ክገብር ፈረስ ክወፅእ፣ ኣብ መጨረሻ ሽዑ ክቐብሮ ኣይከኣለን። ጸላኢ ብዙሕ ነገር ከምኡ ክገብር ይጽዕር እዩ። ነገራት ገፍ ገፍ ካብ ልዕሌና ይለዓል። ንህዝቢ ኣምላኽ ዝሓዘ፣ ከይስንጥቕ ዝሓዘ ብሽም የሱስ ይሰበር። ብሽም የሱስ ይሰበር። ንህዝቢ ኣምላኽ ከም ዘይጠቅም ዝገበረ፣ ናይ ጸሎት ግዜኡ ዝበልዐ፣ ህይወቱ ዘማኸነ ብዙሕ ነገር ኣሎ። ጎይታ ግን ካብዚ ከውፅእ ነገር በቃ ገፍ ገፍ ከነብሎ ኢና። እግዚኣብሔር ይመስገን። ክንተሓዝ ፍቓድ ኣምላኽ ኣይኮነን። ብኹነታት ክትተሓዝ ፍቓድ ኣምላኽ ኣይኮነን። ብነገራት ክትተሓዝ ፍቓድ ኣምላኽ ኣይኮነን። ጎይታ ግን ዝደሊ እንታይ እዩ? ሰንጢቕካ ክትወፅእ። እቲ ኣባኻ ዝቐመጦ ጸጋ፣ ቅብኣት ብኣኻ ክግለጽ ዘለዎ ማንም ክሕዞ ኣይክእልን እዩ። ንስኻ ግን ሰንጢቕካ ውጻእ። ፋሬስ ከምኡ እዩ ተባሂሉ፣ ምሽታ ሰበይቲ ገሪምዋ፣ "ኣንታ ንስኻሲ ባዕልኻ ሰንጢቕካ ወጺኻ። ኣነ ንዓኻ ኣይደለኹን ነይረ፣ ንስኻ ግን" ንሰይጣን መሕረሪ ከምኡ እዩ። ኣነ ሰንጢቐ ባዕለይ ክወፅእ እየ። በቲ ጎይታ ዝህበኒ፣ ናብቲ ጎይታ ዝበለኒ እንታይ ክገብር እየ፣ ከምዚ ናይ ጳውሎስ ዝበሎ፣ ክደፍእ እየ። ጎይታ ምሳና ኣሎ። ቤተ ክርስቲያን ክትስእ ኣለዋ። ኣሜን ዶ? ኣየብዝሓልኩም እንዴ፣ ክትጽሊ ስለ ደሊ ክውድእ ሕጂ። እግዚኣብሔር ይመስገን። እግዚኣብሔር እዚ ቃል እዚ ከምጽእ ከሎ ሓደ ነገር ስለ ዝደለየ ኣይፈልጥን። ሓንቲ ነብሲ እኳ በዚ ቃል እንድሕር ተፈዊሳ ተላዒላ ኣነ ዕጉብ እየ፣ እግዚኣብሔር ይመስገን። ይኣምን እየ፣ ግን እዚ ቃል እዚ ንዓይ ኣጸቢቑ የድልየኒ እዩ። ኣነ ክስንጥቅ ክትስእ እደሊ እየ። ነፍሲ ወከፍና እውን ክንስንጥቅ ክንትስእ እንደሊ ኢና። ዝሓዘና ነገር ብፍላይ ድማ ኣሕዋተይ ናይ እግዚኣብሔር ጸጋ ኣብ ውሽጥኹም፣ ናይ እግዚኣብሔር ጻውዒት፣ ናይ እግዚኣብሔር ነገር ኣብ ውሽጢ ሃሊኹም ጸላኢ ብብዙሕ ነገር ክቐብረኩም ክሕዘኩም ብዙሕ ዝገበረ እንተሃለወ ጎይታ ግን ብላ ኣሎ፣ ኣነ ምሳኹም እየ፣ ሰንጢቕካ ግን ውጻእ ሎሚ። ኣነ ምሳኺ እየ፣ ሎሚ ግን ሰንጢቕኪ ውጺ። ብምንም ነገር ኣይንተሓዝ። ነቲ ተጸዋዕኩሉ ዓላማ ደው ክብል እየ። እግዚኣብሔር ድማ ክጥቀመለይ እዩ። ኣነ ኖርማል ሰብ ኣይኮንኩን። ኣሜን ዶ? ኣነ ኖርማል ሰብ ኣይኮንኩን። ከምዚ ኣብዚ ደገ ዝሓልፍ ሰብ ንሕና ኢና እኮ ከምኡ ዝመስለና እምበር እግዚኣብሔር ክርእየና ከሎ እዚ እኮ ክቡር ዓይኒ ብሌነይ እዩ ዝብለኒ። ንግርማይ ዝተንከፈ ወይሉ እዩ ዝብል። ከምኡ እዩ ዝብል ጎይታ። ኣነ ግን በቃ ኖ ኖ ኖ፣ ኣነ ኣብ ቅድሚ ኣዒንቲ እግዚኣብሔር እንታይ እየ? ክቡር እየ። ኣምላኸይ ከዓ ሓይለይ ኮነ። ኣነ ኣብ ቅድሚ እግዚኣብሔር ኣብ ዓይኒ እግዚኣብሔር እንታይ እየ? ክቡር እየ። ንክቡር ነገር ድማ ተጸዊዐ ኣለኹ፣ ንክቡር ነገር ድማ ተዓዲመ ኣለኹ። ስለዚ ኣብ ውሽጥና እዚ ይምላእ። ክቡር ነገር ብምንም ኣይተሓዝ። ዘይነገልግል ብብዙሕ ነገር ኢድና ላሕ ድበለ እንተላ እግዚኣብሔር ግን ከተስኣና ይደሊ ኣሎ። ንተስእ፣ እግዚኣብሔር ማእኸል ኣለና እዩ። ኣብ ጸሎት ከለና እስኪ ሓደ ነገር ክሓትት እየ። ኣብ ጸሎት እሞ ንኹን። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። I don't know ብምንታይ ኢኻ ተታሒዝካ ዘለኻ ኣይፈልጥን እየ። ጎይታ ይፈልጥ። ብምንታይ ተታሒዝኪ ኣለኺ ኣይፈልጥን፣ ጎይታ ግን ይፈልጥ። ሎሚ ግን ክስቶ ሰንጢቑ እንተዝወፅእ ገለ ኢልና ንኻልኦት ኣእዳውና ኣይነዋጣውጥ። ኣነ ሰንጢቐ ክወፅእ እየ ንበል። ኣነ ሰንጢቐ ክወፅእ እየ። ናብቲ እግዚኣብሔር ዝበለኒ ናብኡ ገፀይ ክደፍእ እየ። ገና ዝዓዮ ዕዮ ኣለኒ። እግዚኣብሔር ብኣይ ዝጥቀሞ ነገር ኣሎ። ክትስእ እየ። ካብ ሕጂ ንዮ ንጎይታ ከገልግል እየ። በቲ እግዚኣብሔር ዝሃበኒ ንእግዚኣብሔር ደው ክብል እየ። እግዚኣብሔር ይመስገን። ቅድሚኡ ግን ኣሕዋተይ እስከ ኣብዚ መሰል ውልድነት ዘይኣተና እንድሕር ኣለና፣ ከምዚ ይሁዳ እንታይ ኢሉ ነይሩ መጀመርያ? ድሕር ብስእሊ ርኢናዮ ኣይግብኦን ነይሩ ይሁዳ ኣብ መስርዕ ክኣቱ። በፍጹም ኣይግብኦን ነይሩ ይሁዳ። እግዚኣብሔር ግን ብጸጋ ዝብል ነገር ክምህረና ደልዩ። maybe ኣብ መንጎና ንጎይታ ከም ግሊ መድሓኒኹም ዘይተቐበልኩም እንድሕር ኣለኹም፣ ብግብረይ ብስርሐይ ከምዚ ገይረ ክጸድቕ እየ ንብል ድሕር ኣለና፣ እዚ ትምህርቲ ዓቢ ትምህርቲ እዩ ንዓና። ጎይታ የሱስ ክርስቶስ ኣብ ክንዲ ሓጢኣትና ኣብ መስቀል ዋጋ ናይ ሓጢኣትና ዕዳና ከፊልዎ እዩ። ንዕኡ ብምእማንና ናይ ዘለኣለም ህይወት ንረክብ ኢና። ስለዚ ቅድሚ ሕጂ ነዚ ጎይታ እዚ ከም መድሕናን ጎይታናን ጌርና ኣብ ህይወትና ዘይዓደምና፣ እንተ ሞይትና ናበይ ከም ንኸይድ ዘይንፈልጥ እንተለና፣ ንመጀመርያ ዝመጻና ክንከውን ንኽእል ኢና፣ ቅድሚ ሕጂ እውን ዝመጻና ክንከውን ንኽእል፣ ዋላ ከማን ነዊሕ ዓመታት ዝተመላለስና፣ ግን እዚ ኣብ ውሽጥና ርትዒ ዘይብልና ሰባት እንተለና፣ እግዚኣብሔር ብኣኻ ክጥቀም ደሊ እዩ። ግን ኣብቲ መስመር ክትኣቱ ኣለካ ከም ይሁዳ። ስለዚ ነዚ ጎይታ እዚ ክቕበል ይደሊ እየ፣ ነዚ ጎይታ እዚ ኣብ ህይወተይ ክዕድሞ ይደሊ እየ ዝብል ሰብ እንተሎ፣ ኢድኩም ከተርእዩኒ ኢኹም እሞ ክንጽልየልኩም ኢና። ቅድሚ ሕጂ ከምዚ ዓይነት ውሳነ ዘይወሰነ ሰብ ድሕር ኣሎ፣ ንስኻ እውን ከም ፋሬስ ሰንጣቓይ ክትከውን ይደልየካ እዩ ጎይታ። ንስኺ እውን ከም ፋሬስ ሰንጣቒት ክትከውን ይደልየኪ እዩ ጎይታ። ስለዚ እንድሕር ኣለኹም ኮንኩም ክዕድመኩም እየ፣ ክንጽልየልኩም ጥራይ ኢና። ጎይታ የፍቅረኩም እዩ። ቤተሰቡ ክትኮኑ ይደልዩ፣ ውሉዱ ክትኮኑ፣ ናይ ዘለዓለም ህይወት ወረስቲ ክትኮኑ ይደልየኩም እዩ። እንድሕር ኣለኹም ኢድኩም ኣርእዩኒ። ኦኬ፣ ድሕር ደየለና ኩላና ደቂ ጎይታ ኢና ማለት እዩ። እግዚኣብሔር ይመስገን። ስለዚ ደቂ ጎይታ ድሕር ኮይንና ድማ ምስንጣቕ ናህና እዩ ማለት እዩ። ኣሜን ዶ? እስከ ኩላህና ክንትስእ ኢና እሞ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። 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 ነገራትና ሰንጢቑ ከውፅኣና ድሉው እዩ ጎይታ። እግዚኣብሔር ስቕ ኢሉ ቃሉ ኣይልእኽን እዩ። እግዚኣብሔር ቃሉ ልኢኹ ብድሕሪ ቃሉ ድማ ዝሰርሕ ኣምላኽ እዩ። ብምንታይ ተታሒዝኪ ኣለኺ ኣይፈልጥን እየ ኣነ፣ እግዚኣብሔር ይፈልጥ። ብናብራ፣ ብሓዳር፣ ብስራሕ፣ ብዝተፈላለየ ነገር ንእግዚኣብሔር ነቲ ዝጸውዓና ነገር ከይንኸውን፣ ጸላኢ ድማ ክቐብረና ኢሉ ብዙሕ ግዜ ዝዓገቶ ነገር እንድሕር ኣሎ፣ ሎሚ ግን እግዚኣብሔር ካብ መንፈሱ እተላዕለ ሰንጢቕና ክንወጽእ ክገብረና እዩ። ካልኣይ ግዜ ከምኡ ኣይከውን እዩ። ነዛ ቤተ ክርስቲያን እዚኣ ምስንጣቕ ክኾነላ እዩ። ምውጻእ ይኹነላ። ካብ ሕጂ ከምዚ ኢልና ከነምልኽና ክንቅጽል ኣይንደልን ኢና። ናይ እግዚኣብሔር ኢድ ብሓይሊ ትዓየላ። እግዚኣብሔር ብሓይሊ ዝጥቀመሉ ቦታ ትተስእ እወኒ። እዛ ማሕበር እዚኣ፣ እዛ ኣካለይ ዝኾነ ጎይታ የሱስ ክርስቶስ፣ ደጌታት ሲኦል እንታይ ይገብርዋን እዮም? ኣይሕይልዋን እዮም። ደጌታት ሲኦል ኣይሕዝዋን እዮም። ማንም ኣይሕዛን እዩ። ዝሕዛ ዝኽእል ወላ ሓደ የለን። ሰንጢቓ ክትወጽእ እያ። እቲ ጠሓሲ ክወጽእ እዩ፣ ንሕና ድማ ምስኡ ክንጥሕስ ኢና። እቲ ሰንጣቒ ክወጽእ እዩ፣ ንሕና ድማ ምስኡ ክንስንጥቕ ኢና። እቲ ጠሓሲ ክወጽእ እዩ፣ ንሕና ድማ ምስኡ ክንጥሕስ ኢና። ሼኮራባ ፋዳ ካንዳዳዳ ባሸዴ። ሼኮራባ ፋዳ ካንዳዳዳ ባሸዴ። ሼኮዳዳባ ፋዳዳ ባሸ። እስከ ክንብሎ ኢና። ኣይተሓዝን እየ ብኹነታት። ኣይተሓዝን እየ ብኹነታት። ብነገራት ኣይተሓዝን እየ። ነቲ ጎይታ ዝበለኒ ክትስእ እየ። እዛ መዓልቲ እዚኣ ናይ ምትሳእ መዓልቲ ትኹን። እዛ መዓልቲ እዚኣ ናይ ምብርባር መዓልቲ ትኹን። እዛ መዓልቲ እዚኣ ናይ ምንቕቓሕ መዓልቲ ትኹን። ሰንጢቕካ ናይ ምውጻእ መበገሲ ትኹን። ዝሓዘና ገፍገፍ ይውደቕ እሱ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። ኩነታት ኣይሕዘናን እዩ። ነገራት ኣይሕዘናን እዩ። ናይዚ ምድሪ ነገር ኣይሕዘናን እዩ። ዶላር ኣይሕዘካን እዩ። ዶላር ኣይሕዘክን እዩ። ካብ ሕጂ ንንዮ ንጎይታ ደው ክትብሊ ኢኺ። ኩነታት ኣይሕዘክን እዩ። ሓዳር ኣይሕዘክን እዩ። ውላድ ኣይሕዘክን እዩ። ካልእ ኩነታት ኣይሕዘክን እዩ። ኣብ ቶሮንቶ ዝዝንቢ ክፉእ ዝኾነ መንፈስ ኣይሕዘካን እዩ። ኣይሕዘክን እዩ። ሃሌሉያ። እግዚኣብሔር ሰንጢቑ ክትወፅእ፣ ኣብዚ ምድሪ እዚ ንበረኸት ክትከውን፣ ክርስቶስ ሽትት ክትከውን እዩ ዝደልየካ። ሼኮዳባ ፋዳ ካንዳዳዳባ ሸዴ። ኣነ ይጽሊ ኣለኹ እግዚኣብሔር። ሃሌሉያ። እስከ ኣእዳውና ልዒልና ኩላህና እስከ ጎይታ ሼኮዳባ ፋንዳዳዳባ ሸዴ። እዛ ቤተ ክርስቲያን ሰንጢቓ ትውፃእ። እዛ ቤተ ክርስቲያን ሰንጢቓ ትውፃእ። እዛ ቤተ ክርስቲያን ሰንጢቓ ትውፃእ። ኣነ ብሽም ኢየሱስ ይጽሊ ኣለኹ። ሼኮዳዳዳባ ፋዳዳባ ዳዳ። ሼኮዳዳባ ፋዳ። ኣብ ልዕሌኻ፣ ኣብ ልዕሌኺ ዝፈሰሰ ቅብኣት ኣሎ። ኣብ ልዕሌኻ ዝፈሰሰ ውህበት ኣሎ። ኣይተሓዝን እዩ። ሃሌሉያ፣ ሃሌሉያ። ቅድሚ ሕጂ ባዕልና ደፍቀድናሉ እንተለና፣ ሎሚ ግን ንጎይታ ንተስእ። ማንም ክሕዘካ ሓይሊ የብሉን። ንዓኻ ክሕዝ ዝኽእል፣ ንዓኺ ክሕዝ ዝኽእል ማንም ሓይሊ የለን። ሼኮዳባ ፋንዳዳ ካንዳዳዳባ ሸዲዲ። ሕማም ኣይሕዘካን እዩ። ኩነታት ኣይሕዘካን እዩ። ጸላኢ ኣይሕዘካን እዩ። ሃሌሉያ፣ ሃሌሉያ። ዳባ ሻዳካ ሻዳ ማንዳዳ ካንዳዳዳባ ሻዳ። ሃሌሉያ፣ ኢየሱስ ጎይታ። ሻዳ ካንዳዳዳባ። ኣይተሓዝን እየ። ኣነ ኣይተሓዝን እየ። ኣነ ኣይተሓዝን እየ። ሃሌሉያ። ሼኮዳባ ፋንዳዳዳዳባ ሸዴሞ። ሓደ፣ ሓደ፣ ሓደ። ሃሌሉያ። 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 ሼዴሞና ካንዳዳዳዳዳባይ ሼዴሞና ካንዳዳዳዳዳዳዳዳዳዳባይ ሼ። ኣይተሓዝን እየ እስከ ክንብሎ ኢና ንጎይታ። ፈሲሱ ፈሲሱ ዘይቲ። ኣይተሓዘን ደዋ ይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ። ለዊጥዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ። ኣይተሓዘን ደዋ የበለን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ለዊጥዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ። ሃሌሉያ። ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ፣ ኣንጀርቢብዎ ኩለንትናይ። ቀቢኡ ልኢኹኒ ናብ ሰልፊ ጸላእተይ፣ ውግእ ናይ ኣምላኽ ምርኮ ድማ ናተይ። ኣሕሊፉ ሂቡኒ ክሳድ ተጻረርተይ፣ ውርሻይ ጨቢጠ እውጅ ምስጋናይ፣ እውጅ ምስጋናይ፣ እውጅ ምስጋናይ ኣብ ልዕሊ ጸላእተይ፣ እውጅ ኣምልኾይ ኣብ ልዕሊ ጸላእተይ። ኣይተሓዘን ደዋ የበለን። ወሲድዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንትናይ፣ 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 ኣንጀርቢብዎ ኩለንትናይ። ሃሌሉያ። ኣይተሓዝን እየ ኣነ፣ ሃሌሉያ። ኣይተሓዝን እየ ኣነ፣ ሃሌሉያ። መመሊሰ ክውስኽ እየ፣ ሃሌሉያ። መመሊሰ ክውስኽ እየ፣ መመሊሰ ክውስኽ እየ። እስከ በልዎ ንጎይታ፣ መመሊሰ ክውስኽ እየ፣ ሃሌሉያ። ብሓይልኻ መመሊሰ ክውስኽ እየ፣ መመሊሰ ክውስኽ እየ፣ ሃሌሉያ። ሼኮዳባ ፋንዳዳ ካንዳዳዳ ባይሽድ። ጎይታ ተመስገን፣ ተመስገን። ኣይተሓዝን እየ ብኹነታት፣ ኣይተሓዝን እየ ብኹነታት፣ ኣይተሓዝን እየ ብነገራት፣ ኣይተሓዝን እየ ብኹነታት። ሼኮዳዳዳባ ሻዳማዳዳ ዴሞዳባ ፋንዳዳዳባ ሼዴጅ ኪሞናማ ፋዳ ካንዳዳዳ። ጎይታ ተመስገን፣ ጎይታ ተመስገን። ኣነ ይጽሊ ኣለኹ። ኣብዚ ጉባኤ ዘሎ ህዝቢ፣ ኣብ በቤቱ ንዘሎ ጸላኢ ክሕዞ ኢሉ ኣብ ገዝኡ ዝዓጸዎ፣ ኣይትወጽእን ኢኻ፣ ነቲ ዝጸዋዕካሉ ዓላማ ደው ኣይክትብልን ኢኻ ኢሉ ኣብ በቤቱ ዝዓጸዎ፣ ኣነ ብሽም የሱስ ሎሚ ምፍታሕ ይኹን። በኢየሱስ ክርስቶስ ሽም ምፍታሕ ይኹን። ብጎይታይ መድሓኒየ ብኢየሱስ ክርስቶስ ሽም ምውጻእ ይኹን። ምስንጣቕ ይኹን። ሃሌሉያ። ኣነ ይጽሊ ኣለኹ ብኢየሱስ ክርስቶስ ሽም። እግዚኣብሔር ሆይ፣ ንኽቡር ነገር ዝተጸውዐ ህዝብኻ፣ ቅብኣትካ፣ ውህበትካ ኣብ ልዕሊኡ ኣፍሲስካ፣ ግን ብኹነታት ዝተተሓዘ፣ ብናብራ ዝተተሓዘ፣ ብሕማም ዝተትሓዘ፣ ብናይ ጸላኢ ውዲት ዝተትሓዘ፣ ሎማዓንቲ ምውጻእ ይኹነሉ። ካብ መቃብር ምውጻእ ይኹነሉ። ካብ ማእሰርቲ ምውጻእ ይኹነሉ። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ፋሬስ ይኹን ይብል ኣለኹ ኣነ በኢየሱስ ክርስቶስ ሽም። ፋሬስ ይኹን ይብል ኣለኹ ብኢየሱስ ክርስቶስ ሽም። ኣብዚ ጉባኤ እውን ጎይታ ንዓኻ ክትነብር ባህ እንዳበላ ብዙሕ ኩነታት ተተሓዘት ነፍሲ ከምቲ ዝግባኣ ዘይኮነት ጎይታ ብርሃና ዝጨልመተ ጨለምለም ትብል ነፍሲ እንድሕር ኣላ ሎሚ ምሕዳስ ይኹን ብሽም ኢየሱስ ኣነ ይጽሊ ኣለኹ። ምሕዳስ ይኹን ብሽም ኢየሱስ ይጽሊ ኣለኹ። ከም ፋሬስ ሰንጢቓ ምውጻእ ይኹነላ። ሰንጢቓ ምውጻእ ይኹነላ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። እዛ ቤተ ክርስቲያን፣ እዛ ማሕበር እዚኣ እውን እጽሊ ኣለኹ ኣነ። ተተሓዘትሉ ነገር እንተሎ ሎሚ ተበቲኹ ተበጢሱ ይውደቕ። በኢየሱስ ክርስቶስ ሽም ይጽሊ ኣለኹ። ነቲ ዝጸዋዕኻዮ ዓላማ ሰንጢቓ ትውጻእ። ነዛ ከተማ ንብርሃን ትኹን። በኢየሱስ ክርስቶስ ሽም ይጽሊ ኣለኹ። ንጸላኢ መሕፈሪ ትኹን በኢየሱስ ክርስቶስ ሽም። ንብዙሓት ናብ ጸልማት ዝኸዱ ብርሃን ትኹን በኢየሱስ ክርስቶስ ሽም ኣነ ይጽሊ ኣለኹ። ሰንጢቓ ትውጻእ፣ ሰንጢቓ ትውጻእ፣ ሰንጢቓ ትውጻእ። ኣነ ብሽም ኢየሱስ ይጽሊ ኣለኹ። ሰንጢቓ ትውጻእ። ኣነ ይእውጅ ኣለኹ። ሰንጢቓ ትውጻእ። በኢየሱስ ክርስቶስ ሽም ሰንጢቓ ትውጻእ። እግዚኣብሔር ኣቦ፣ ቃልካ ስለ ዝለኣካልና ኣነ የመስግነካ ኣለኹ። ካብ ቃልካ ሓይሊ ሎሚ ሰንጢቓ ዝወጸት ነፍሲ ስለ ዘላ ተመስገን። ዝተበራበረት ነፍሲ ስለ ዘላ ተመስገን። ዝወጸት ነፍሲ ስለ ዘላ ተመስገን። ከም ፋሬስ ኩነታት ኣይሕዘንን፣ ነገራት ኣይሕዘንን፣ ዝቕድመኒ የለን፣ ኣነ ንጎይታ ክኸውን እየ ኢላ ትትስእ ነፍሲ ስለ ዘላ ኣነ የመስግነካ ኣለኹ። ጸላኢ ስለ ዝሓፍር ጎይታ፣ ንስኻ ስለ ትኸብር ጎይታ ኢየሱስ፣ ንስኻ ተራኢኻ ልዕል ስለ ትብል ብኢየሱስ ክርስቶስ ሽም ካብ ቃልካ ሓይሊ ከምኡ ስለ ዝኾነ ኣነ የመስግነካ ኣለኹ። እግዚኣብሔር ኣቦ፣ ስለ ቃልካ ነመስግነካ ኣለና። ቃልካ ሓይሊ ኣለዎ። የተስእ፣ የበራብር፣ የነቓቕሕ እዩ። ቃሉ ልኢኹ ፈወሶም ተባሂሉ ተጻሒፉ ኣሎ እሞ፣ ቃልካ ዝፈወሶ ስለ ዘሎ ሎሚ የመስግነካ ኣለኹ። ካብ ቃልካ ሓይሊኻ ሓይሊ ዝተዓጠቐት ነፍሲ ስለ ዘላ የመስግነካ ኣለኹ። እግዚኣብሔር ኣቦ፣ ክብሪ ንበካ ኣለና። ነገር ኩሉ ልዕል ነብለካ ኣለና። ብወድኻ ብሽም የሱስ ንጽሊ።